ሓደ እዋን እዩ፣ ኣብ ሃገረ ኣሜሪካ ዘጋጠመ ፍጻመ እዩ። ብዙሓት ኣዕሩኽ ኣብ ሓደ መዘናግዒ ማእከል ኣልኮላዊ መስተ ክሰትዩ ድሕሪ ምምሳይ፣ ሓደ ካብኣቶም ናብ ኣፍቃሪቱ ደዊሉ፣ "እንታይ ግበሪ መሲሉኪ? ሎም መዓልቲ ናይት ክለብ ስለ ንኸይድ፣ ሕጂ ክዳውንትኺ ቀያይርኪ ጽንሒ። ንመጽእ ኣለና፣ ሕራይ ዶ?" ክብል ሓበራ። ብኣንጻር ናይ ደዋሊ መስመር፣ "ሕራይ ሃነይ፣ ኣይትዶንጊ ጥራይ ቀልጢፍካ ምጸኒ" ክብል ድምጺ እታ ዝፈትዋ ተሰምዖ። እዚ ክኸውን ከሎ፣ እተን ኣብቲ ቤት ዝነበራ ንኣምላኽ ዝፈርሃ ዓባያ ይሰምዓኣ ነበራ። ኣይጸንሑን፣ ከም ቃሉ ድሕሪ ዝተወሰነ ሰዓታት ኣብ ኣፍ ደገ ቤታ ብምዃን መጺና ኣለና ዘስምዕ ጥሩምባ ክነፍሕ ጀመረ። ኣፍቃሪቱ ነቲ መዓልቲ ይኸውን ኢላ ዝሓሰበቶ ክዳን ወድያ እናጎየየት ናብ ኣፍ ደገ ወጸት። ዓባይኣ ነታ ጓል ከፋንውኣ እግሪ እግራ ድሕሪ ምውጻእ ከሎ ገና ኣብታ መኪና ዝነበሩ ኩሎም ካብ ምሒር መስተ ሰኺሮም ምንባሮም በቲ ኣብ እዝነን ዘቃልሐ ጫውጫውትኦም ጥራይ ብሩህ ኮነለን። ልበን ስለ ዘይዓረፈለን ድማ ደድሕሪኣ ሰዓባ። "ሰላም ዞም ደቀይ" ብምባል ናብቶም መንእሰያት ተመልከታ። ኣዒንቲ ኩላቶም በርበረ መሲሉ ነበረ፣ ብሕልፊ ናይቲ መኪና ዝመርሕ ዝነበረ ኣፍቃሪ ጓል ወደን። ይትረፍኩም ኢለን ካብ ድላየን ከም ዘየባኽርኦም ስለ ዝፈለጣ፣ በታ ሓደ ወገን ድማ ኩነታቶም ስለ ዘሰከፈን፣ "ዞም ደቀይ፣ እንታይ ይበሃል ኮይኑ? እግዚኣብሔር ምሳኹም ይኹን። እምበር ከምዚኣ ኢልካስ፣ ጥንቅቕ ደኣ በሉ" በልኦም። ንዝበልኦ ኣሜን ኢሎም ከይቅበሉ ሓደ ካብኣቶም፣ "እግዚኣብሔር ኣበይ ክኸውን? ቦታ መሊኣ እያ፣ መሊኣ እያ፣ እንተደልዩ ብድሕሪት ምስቲ ቁሑት ይሰቐል" ክብል ተዋዘየ። ኩላቶም እናሰሓቑ፣ "ሓቁ ኣሎ፣ ሓቁ ኣሎ፣ ቦታ የለን፣ ብድሕሪት ይኹን ብድሕሪት" እናበሉ ነታ ጓል ብምስቃል ብኽቱር ፍጥነት እናተሓንበቡ ካብ ቅድሚ ዓይነን ተሰወሩ። ኣይጸንሑን ግን፣ ነዊሕ ከይተጓዕዙ እታ መኪና ሓደጋ ኣጓኒፍዋ ተገማጠለት። ካብቲ ሓደጋ ዝተላዕለ ካብቶም ኣብታ መኪና ዝነበሩ ሰባት ዕድል ገይሩ ብህይወት ክተርፍ ዝኸኣለ ኣይነበረን። እቲ ዝገርም ነገር ግን፣ እታ መኪና ኣክሮባት ከም ዝሰርሕ ዘሎ ሰብ ሰለስተ ግዜ ብናህሪ ክትገላበጥ ከላ፣ እቲ ኣብ ዳሕረዋይ ሸነኽ እታ መኪና ተነቢሩ ዝነበረ እንቋቑሖ ግን ከይተሰብረን ምንም ከይኮነን ምጽንሑ እዩ። እግዚኣብሔር ናይ ምርጫን ፍቓድን ኣምላኽ እምበር ኣገዲዱ ዝገዝእ ጎይታ ብዘይምዃኑ፣ ኣብ ዘንበርካዮ ዝቕመጥን ምርጫኻ ዘኽብርን ኣምላኽ እዩ። ስለ ዝኾነ እዩ ድማ ብመሰረት ቃል እቶም ብመስተ ተሰኒፎም ዝነበሩ ሰባት እቲ እንቋቑሖ ከይተሰብረ ክጸንሕ ዝኸኣለ። እሞኸ ንሕናኸ ንኣምላኽ ኣብ ስራሕና፣ ኣብ ሓዳርና፣ ኣብ ቤትና፣ ብሓፈሻ ኣብ ህይወትና ንኽቕመጥ ስፍራ ሂብናዮ ዶ ኣለና? እወ ተኾይኑ ምላሽናስ ግርም። ግናኸ ኣበይ ኣቐሚጥናዮን ኣበይ ስፍራ ሂብናዮን ንህሉ ንኸውን? ኣብ ቅድሚት ዶ ወይስ ኣብ ድሕሪት? ምላሽ ንዓኹም። ብዝተኻእለ መጠን ግን ኣፉ ዝሕሉ ህይወቱ ይባልሕ፣ ከናፍሩ ጋህ ዘብል ግን ጥፍኣት ይረኽቦ ከም ዝተጻሕፈ ከንቱ ዝኾነ ቀልዲ ክንሓድጎ እላቦ። ብዝተረፈ ኣሜን ምባል እንተዘይሓሚቕናስ ኣነ እውን ብጊደይ ኣምላኽ ካብ ዘይተሓስበ መዓትን ክፉእ ነገርን ይሰውርኩም ኢለ እሰናበተኩም። ወደሓንኩም። ሓውኹም ተስፋልደት እየ። ሰናይ ቅነ።